كميل لخ حفتي زدننت ጎጆ ከተቀናዕ ሓሲባ አንጊሃ ዝገስገሰት ዝተሳገረት ሩባ ተሸካሚ ጾር ስድራ ሓላል ኩል ሰባ ከመይ ለኻ ሓፍተይ ገርህ ጻዕዳ ልባ ከመይ ለኻ ሓፍተይ ደላይት እንጀራ ከአሊት ኩሉ ረኻቢት መከራ ከመይ ሎ ህይወት ይከአል ዶሎ ናብራ ከመይ ትገብረክላ ዓለም ጉራምራ ዘዝ ተጸገመ ናባኺ ጎይ ዘዝ ጠመ ናባኺ ጎይ ዘዝ ሓመመ ናባኺ ጎይ የብለይን ዘይትፈልጢ ሰናይ ግብሪ ተዓይ ንባዕል ኸረስዒኺ ንኻልኦት ትናቢ ከመይ ለኻ ሓፍተይ ትሕጐስ ዶ ትጉሂ እቲ ዘለኽዮ እቲ